ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና እዚ መሓራ ሚድያ ሓድሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ካብ ቀዳማይ ክሳብ ካልኣይ ደረጃ ትምህርቲ ቤት ተማሂረ። ካብኡ ድሕሪ ብዙሕ መጽብዓን ብዙሕ ዓመታትን ዝወለደቶ ውላዳ ምስ ሞታ፣ እዛ ኣደ እዚኣ ድማ ፈጺመ ኣይቀብሮን እየ፣ ምኽንያቱ ንዓኺ እውን ተኣሽሙ ዝኾነ ዓመት ይግበረልኪ፣ ብደንቢ ይበለልኪ። ብዛዕባ እዚኣቶም ንኻልኦትን ክንርኢ ኢና። ሰናይ ምክትታል። እንኳዕ ኣብፀሐ፣ እንኳዕ ኣብፀሐ ኣሕዋት። ማለት ኣውደ ኣመት ከምዚ ክኸብድ ኢለ ኣነ ኣይሓሰብኩን ነይረ። ክልተ ወርሒ ሰለስተ ወርሒ ሙሉእ ግዲእና ጥዑይ ነገር ከይበላዕና ጸኒሕና ሲ፣ እዛ ኣውደ ኣመት እትው ትብላ፣ በቃ፣ በቃ ኣሕዋት፣ ማለት ገጽ ዝበሃል ነገር ኣይሃብናዮን እዚ ምግቢ። ኩላትና ኣነን ዝፈልጦም ሰባትን ማለት እዩ። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈትወኩም ተኸታተልተይ፣ ሮማይ ናትኩም ተመሊሰ መጽየ ኣለኹ። እሺ ኣሕዋት፣ ቅድሚ ኩሉ ደሕና ዲኹም? ጥዕና፣ ስራሕ፣ ቤተሰብ፣ ኩሉ ኣብ ቦትኡ ድዩ? ተመስገን፣ ተመስገን ይስኣን። ብምቕጻል ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር፣ ፍትሕ ክንብል፣ ኩሉ ሙሉ ኣብ ቦታና ተረኺብና መጺና ኣለና። ቅድሚ ቪድዮና ምሳና ግን ነሻ ነዚ ሓድሽ ኢኹም እንታይ ትጽበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ምእንታን ክትበጽሕ ላይክ፣ ሼር፣ ሰብስክራይብ ምግባር ከይንረስዕ። ብምቕጻል ሕዚ ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት ሰናይ ጻንሒት። እሺ ኣሕዋት፣ እቲ ቪድዮና ከም መጀመር ክኾነና ብዚኣ ንጀምር። ሮይደይ፣ ኣብ በይነይ ድዩ ወይስ ኣባኹም ለ እዩ ዝሕዚ? ዝኾነ ዓመት በዓል ገለ ክበሃል ተሎ ቀደምስ ብዛ ተገዚኣ ልመጸት በጊዕ ወይ ለለ እዛ ጤል ምሸት ድቃስ ኣውይካ ዕምበዕ ዕምበዕ ገለ እናበለት ትሓድር እሞ ንጎሆ ቅድሚ ካብ ምድቃስካ ምልዓልካ እሳ ተሓሪዳ ገለ ፋዘርካ ወይ ማዘርካ መጺኦም ንዓ ተልዓል ቁረስ ገለ። ካብኡ ካብዛ ናዛ በጊዕ ውሽጣዊ ኣካላት እሊ ከብዲ፣ ልቢ፣ ሳምባ፣ ጨጎራ ገለ ቅንጥብጣብ ዝበሃል ምግቢ ይስራሕ። እሱ ቂም እስካዕ ትብል ገለ ትቆርስ። እዚ ኩሊት ዝበሃል ኣነ እየ ልበልዖ፣ ኣነ እየ ልበልዖ ተባሂልካ ምስ ብራዘርካ ገለ ገለ ትበሃል። ምሳሕ ዝድባብ ጥራሕ እዩ ዝኣኽለካ። ዝኾነ ቡና ተፈሊሑ፣ ቂጥ ነሽ፣ ደሮ ነሽ ገለ ትበልዕ ገለ። ማሽታን ለ ተመሳሳሊ ማለት እዩ። ኣብዚ ሕዚ ሰዓት በይንኻ ምንባር ጀሚርካ ግና ዓመት በዓል፣ ዓመት በዓል ምዃና ትፈልጣስ ብዛ ተደዊላ ትንገረካ ስልኪ እያ። ዝኾነ ካብ ፋሚሊኻ ወይ ማዘርካ ገለ እንኳዕ ኣብፀሐካ ዝወደይ ዓመት በዓል ገለ፣ ዓመት በዓል ወይ ለለ ብዛ ንሪኣ ፖስት ገለ እያ ዓመት በዓል ምዃና ትፈልጣ። እና ምኽሪ ሓውካ ብደውካ ኣቱም ሕዚ ምስ ቤተሰብኩም ትነብሩ ወይ ትነብራ ብደንቢ ገይርኩም ቆጡ። ማንም ሰብ ከም ቤተሰብካ ገይሩ ለቕልጠካ የለይ። ንኣብነት ቁርሲ ቆሪስካ ምሳሕ ብዝኾነ ምኽንያት ለይተመሳሕካ እንድሕር ወፂኻስ ድራር ሰዓት መፂኻ እንድሕር ድራር ተቐሪብልካ ማዝየ ዓንተ እኮ ምሳሐይስ ኣይተመሳሕኩ ኢናስ እጃመይ እባ ትበሃወኒ ኢልካ ማዘርካ ዋላ በሊዕካ ዝወዲ ኢላ እያ ትቕርበልካ። ማንም ሰብ ከም ቤተሰብካ ገይሩ ለቕልጠካ ሰብ የለይ። ኣብዚ ዘለና ተመሳሰልቲ እያ። እዛ ንፈልጣ እያ እዛ ህይወት። ዓመት በዓል፣ ዓመት በዓል ምዃና ብዚኣ ኢና ንፈልጣ። እና ብደንቢ ገይርኩም ቆጡ። ካብኡ ህይወት ቀጻሊት፣ እንኳዕ ኣውፅሐኩም ለ በፂሕና እዩ ዓመት በዓላትኩም ንሪኦ ኣለና ደስ ይብል። እሺ ኣሕዋት፣ እዚ ቪድዮ ከም ዝረኣናዮ እዩ። ብእውነት ሓቁ እዩ፣ ሓቁ እዩ። ብፍላይ ካብ ስድራ ተፈልዩ ዝነብር ሰብ ይፈልጦ እዩ። ማለት እታ ኣውደ ኣመት ሲ ከመይ እዮም ንሕልፋስ ትፈልጥዋ ኢኹም። ማለት እንታይ ክብለኩም ደልየ፣ ኣብ ካሊእ መዓልቲ ኖርማል እዩ። ወይ ብስራሕ ትብል ኢኻ ወይ ብገለ ትኾን ኢኻ ወይ ተደዋዊልካ ኖርማል ተዋጊዕካ ገለ። ኣብቲ ኣውደ ኣመት ግን ይፍለ እዩ፣ ይፍለ እዩ። እቲ ኣውደ ኣመት ዝግበር ነገራት ገለ መለስ ከምታ ዝላለ እዩ። ወይ ብቪድዮ ኮል ወይ ብስልኪ፣ እሳ እውን ግዜ ተረኺበ እምበር ኣይድውሉልኻን። እቲ ሓደ ይሓርድ፣ እቲ ሓደ ይሓጽብ፣ እቲ ሓደ ይውልውል። ኣብዚኣ ኹም ከቢድ። ግን ኣሕዋት ኣብኣ ከለኹም ማለት እዩ፣ ኣውደ ኣመት ካብ ስድራኹም ተፈሊኹም ተሕልፉ ዘለኹም ኣሕዋተይ፣ ከምዚ ከማይ ማለት እዩ። እዛ ቪድዮ እዚኣ ንዓና እያ እስቲ። ሓወይ ፈጢነ ኣብ ቅድሚያ ስዑን ጠባዩ ኣለኻ እንዶ ዓላ ጠባዩ፣ ዓላ ጠባዩ። ሓወይ ምሳኻ ክሕልፎ እየ ዝበለጸ ናብራ። እንካ ንፍቕረይ፣ እንካ ንልበይ ምስ ናትካ ውሰራ። ሓወይ ፈጢነ ኣብ ቅድሜኻ ዝሰርዖ ጠባዩ። ኣብ ቅድሜኹም ዝሰርዖስ ጠባዩ ኣሕዋት። ማንም፣ ማንም። ካብኡ ከዓ እዛ ቆልዓ ትደርፍ ዘላ ሰሚዕኹማ ዶ? ትብላ እኮ እንታይ ድዩ? ትዕቢት ንምሕላው እዩ። ሓወይ ፈጢነ ኣብ ቅድሚያ ስዑን ጠባዩ። ሳሪ፣ መጀመርያ ትርእዮ ተለኺ ብኣኺ ወገን ከመይ ነይሩ? ትምኒኺዮ ነይርኪ ዲኺ ወይስ ሰምዒ? ኣይ፣ ኖ፣ ኖ። እሺ። ማለት፣ ብዙሕ ኣይርእዮ ነይረ መልክዑ። ከም ዝተኣትሎ ገለ ሰላም ትብሎ ኣለኹ ባዕሉ ኣይርእዮ መልክዑ። ሰላም ኢለዮ ይወጽእ ደገ። ከምኡ ምስ ኸዱ ገለ እየ ንወጽእ። እምቢ ናብ ካሊእ ገዛ እየ ንኣቲ ነይረ። ትሓፍርዮ ነይርኪ? ብጣዕሚ በቃ ኣይደፍሮን ነይረ። ከምዚስ ብጣዕሚ እዩ ከቢድ ነይሩ። ኸዚ ተግባቢኦ እየ እምበር ብጣዕሚ እዩ ከቢድ ነይሩ። ኣይደፍሮን ነይረ። መጀመርያ ስልኪ ተቐቢሉ፣ ካባኺ ድዩ ተቐቢሉ ስልኪ? ኣይ ካባይ ቴክስት ጽሒፍለይ ሃይ ኢሉ። ካብኡ ብሃምኡ ሱቕ ኢለ ነይረ። እንታይ ይዋግዐኪ ነይሩ ግን መጀመርያ? ንዓና ኣይነገረናይ። ኖርማል እየ ለዋግዓ ነይሩ ኢልና። ንዓኻ እስኪ ንገርና እስኪ። በቃ ኖርማል ኢና ዋግዐኒ ላማነ እዩ። ግን ምንም ኣይትጥርጥሪ ነይርኺ? ጭራሽ ከምኡ ዘይሓስብ ነይረ። ኣይትሓስቢ ነይርኺ? ኣይሓስብ ነይረ። ግን ናይኺ ፍልይ ዝበለ ነገር ብቤተሰበይ ተመፂኡ እሺ ልብል እምበይ ኣነ ልደለኽዎስ ኣይደሊ ኢኺ ትብል ነይርኺ። ከመይ ይኾን እዚ? እወ በቃ ንኣቶም ከሐጉስ ምኞት ነይርኒ። ከምዚ ንሓዳር ገለ ቀዲመ ሓሲበ ይኾነስ በቃ ከሐጉሶምስ እኒአኒ፣ ናያቶም ደስታስ ክርኢ እኒአኒ ይብል። ከምዚ ንኦም ብኣቶም እሺ ኢለዮም ናይ ደስታ ክርእዩ ተሓጒሶም ምሳይ ክውዕሉስ በቃ ደስ ይብለኒ ነይሩ። ካብ ቀደም እየ ከምኡ ንብል ነይረ። ናያቶም ታሕጓስ እየ በቃ ንርእየ ነይሩ ቅድሚኡ። ንሳቶም ትመርጾ ይኸውንስ በቃ ደስተኛ ኮይና ከም ንቕበሎ እየ ንሓስብ ነይረ። ዝኾነ ግዜ ለላ እንዲልክ ነይሩ ክመጽእ እየ ኢሉስ፣ ቀጺዕኪ ቀሪቡ። ካብ ብሎክ ገይርክዮ። ኣነ ግን ዝኾነ እየ መጺእለይ ሓሳብ። ልምንታይ ማ ሸለል ለይምበልክዮ? ዝኾነ ስምዒት ኣይነበረኪ? ከምኡ ይኾን እያ ኣሻዕቱ በቃ እንታይ ተበልሓና። እንታይ እናዲድክሽ? ተቐራሪብና ነርና ኢና ንሕና። እወ፣ እሺ። ካብኡ ምስ ማዘር ለ በቃ ድሕና ተቐራሪብና ነርና ኢና። እቲ ትመፅሎ ቡና ነፍልሕ ኩሉ ነይረ በቃ ድሓር ተጋቢኡ እዩ ነይረ። ቡና ተፍልሕ ኣለኹ ባዕሉ ግን፣ መልክዑስ፣ ድንን በቃ። እዩ ዝብል ነይረ። ከም ተኸደነ ባዕሉ ክዳኑ የርኢ ነይረ። ካብኡ ግን በቃ መፅእ እየ ገለ ይብለኒ ነይሩ ቅድሚ ኢለ እሞ እሺ ገለ ይብሎ። ካብ ሻዓይት መዓልቲ ግን ክሓየኒ ኢኹ በቃ መፅእ ኣለኹ እየ ገለ ኢልኒ። ማዘር ነገር እያ ኪሮስ መፅእ ኣሎ ገለ ኢለ እያ ፈራርሽና ምናምን ፅበናና። ነፅብና ኢና ውዒልና በቃ መፅእ ኣሎ ኢልና። ንቐፅዐኒ ሰብ ብጣዕሚ እየ ዘናደኒ። በቃ ከምኡ ጓጊና ፀበናዮ ነራሽ ነጊረያ ገለስ ከይደ እየ ኢሉ ካብኡ። ኣይትመፅእ ዲኻ ስልኪ እምበኣር ኣብን ጭራሽ ነይሩ ተሓልዒሉ ከይደ እየ ኢልኒ። ካብኡ ትናደ በቃ ከምዚ ቀሪብካ ትሪኦ ኣለኻ ሰብ ዝኾነ ሸለል ኢልዎ ተብሎስ እወ። ብጣዕሚ ትናደ ብሎክ ገይረዮ። ካብኡ ብካሊእ መዓልቲ ስልኪ ቀይረ ነይረ ኣጋጣሚ ደዊለይ። ርስዑ እዩ ነይረ ስልኪ ብጣዕሚ እዩ ደንጊዩ። ሓደ ዓመት ገለ ገብር ኣብ ሰዓት እሱ ግን ምንም ኣይመፀልኺ ነይሩ እሱ? ብሎክ ብልገብርክዮ ረሲዕክዮ በቃ? በቃ ስልኩ ለስ በቃ ምዛ ስልኪ ሰነቀየርኩስ ሴፍ ኣይነበረይ። ካብኡ ትድውሎ ኪሮስ እየ ሰላም የለኒ ጭራሽ ለ። ኣብ ራሸይ ትኸድያ ገለ ኢልኒ ዋ። ብሎክ ገይረካ እኮ እየ፣ ከመይ ዝሰርሕ ንኻልእ እየ። ኣሕዋት እዛ ቪድዮ ከም ዝረአናዮ እያ። ካብዛ ቪድዮ እንታይ ተማሂረ መሲልኩም? ኣብ ፍቕሪ ወይ ገለ ኣብ ምፍላጥ ዘለኹም ኣሕዋተይ ሓንቲ ነገር ቲፕ ካብዚኣ ትወስዱ ትኽእሉ ኢኹም። ንሳ እውን ዘይምርኣይ። ሕዚ ሓፍትና ኣይትርእዮን ነይራ። ክዳኑ እውን እንታይ ከም ዝገርፅ ኣይትርእዮን ነይራ እያ። ስለዚ ተሳኺዑሎም ትርእዮም ኣለኹም፣ ኣብ ፅቡቕ ኣለዉ። ንስኻትኩም እውን ንዘይምርኣይ እስቲ። ተጋሩ ወላ ኣውደ ዓመት እዮም ድሎም ምሳና ድዮም? ያ፣ ያ፣ ርሑስ ኣውደ ዓመት ካ ተጋሩ ኩላትኩም እዞም ኣሕዋትና ርሑስ ኣውደ ዓመት ያ። ርሑስ ኣውደ ዓመት ያ፣ ና ከምቲ ናትና እንዲ ባህሎም ከታይ። ያ፣ ርሑስ ኣውደ ዓመት፣ ርሑስ ኣውደ ዓመት ይግበረልኩም ኩላትኩም ተጋሩ ከዓ ርሑስ ኣውደ ዓመት ሸላ ሓውኹም ይብለኩም ኣሎ። ካብ ኤውሮጳ ርሑስ ኣውደ ዓመት ተጋሩ፣ ርሑስ ኣውደ ዓመት ኤርትራውያን፣ ርሑስ ኣውደ ዓመት። ኣነ ሓውኹም እየ፣ ንስኹም ብትግርኛ ትርድኡኒ፣ ትግርኛ እቲ ናተይ ከዓ ትሰምዕዎ ማለት እዩ። ርሑስ ኣውደ ዓመት ክብለኩም፣ ካብ ዓብይኩም ስጋብ ንእሽተኹም ርሑስ ኣውደ ዓመት ይግበረልኩም። ያ፣ ሓሳብ ልብኹም ይስመረልኩም። ፒስ። ኣሜን ሸላ ሓውና፣ ኣሜን እስቲ በልዎ፣ ኣሕቢሩ በልዎ። ንሸላ ሓውና ጽቡቕ ትምኒት እዩ ተመንዩ። እሺ ኣሕዋት፣ ኣብዚ ማታ ኢሉና ኣሎ፣ ዝሞተ ወዳ ኣይቐብሮን ዝበለት ኣደ። እሺ። ድሕሪ ብዙሕ መጽብዓን ብዙሕ ዓመታትን ዝወለደቶ ውላዳ ምስ ሞታ፣ እዛ ኣደ እዚኣ ድማ ፈጺመ ኣይቀብሮን እየ፣ ምኽንያቱ ብዙሕ መስዋእትን ብዙሕ መጽብዓን ዝኸፈልኩሉ ውላደይሲ ከመይ ገይረ ብሓንሳብ ክቐብጽ እኽእል? ስለዚ ናይ ሞት መድሓኒት ክእልሽ እየ ብምባል ናብዞም ኣቦ እዚኦም ዝኸደት ብጣዕሚ ዝገርም ታሪክ ክነግረኩም እየ። ካብኡ ድማ ከምዚኦም ዝበሉ ታሪክ ከምፀልኩም ከለኹ ፎሎው ምግባር፣ ላይክ ምግባር፣ ሼር ምግባር ኣይትሕመቑ ኢኹም ማለት እዩ። ናብዚ ታሪክ ክምለስ ከለኹ እዛ ትሪእዋ ዘለኹም ቁርብ ዕብይ ዝበለት ኣደ ማለት እዩ። ውላድ ስኢና ድሕሪ ክንደይ መከራ፣ ድሕሪ ክንደይ መፅባዕ ዝወለደቶ ሓደ ውላድ ነይርዋ። ነገር ግን እዚ ውላዳ እዚ ከም ኣጋጣሚ ኮይኑ ኣይተዓደለትን፣ ኣብ ኢዳ እንከሎ ይዓርፋ። እዚ ውላዳ ሓሚሙ ምስ ሞታ ኣብቲ ከባቢ ዘለዉ ህዝቢ ወይ ድማ ኣብቲ ከባቢ ዘለዉ ጎረባብታ ድማ ኩሎም መፂኦም ነቲ ህፃን ክቐብሩ ናብ ገዛኣ ይመልኡ ማለት እዩ። ድሕሪ እዚ ኣደ ነዚ ዝሞተ ውላዳ ሒዛ ድማ ኖ ኖ ኣይሂበኩምን እየ ኣይቀብርን እየ፣ ምክንያቱ እዚ ውላደይ እዚ ድሕሪ ክንደይ መፅባዓ ንኣምላኽ ድሕሪ ክንደይ ልመና ዝወለድክዎ ውላደይሲ ከመይ ገይረ ብሓንሳብ ቀቢፀ ብሓንሳብ ክቐብሮ ይኽእል፣ ስለዚ ኣይቀብረን እየ ብምባል ነቶም ሰባት ነዞም ክቐብሩ ዝመፁ ሰባት ተስፋ ተቑርፆም። በዚ ምክንያት ድማ ክቐብሩ ዝመፁ ሰባት ንሳ ኣይቀብርን ኣይቀብፅን ስለ ዝበለት ገገዲፎማ ክኸዱ ጀመሩ። ነገር ግን ንሳ ተስፋ ስለ ዘይቆረፀት ሓደ ኣቦ ናብ እዝና ፅግዕ ኢሉ በሊ እንድሕር ደኣ ኣይንቀብርን ኣይቀብረን እየ ተስፋ ኣይቆርፅን እንድሕር ደኣ ኢልኪ ኮንኪ ሓደ ወዲ ሓደ ኣቦ ኣለዎ እሞ ናብኡ ከይድኪ መድሓኒት ሞት ኣልሺ፣ ምናልባት ናይ መድሓኒት ሞት ክእልሽ እየ ትብል ነይርኪ ብምባል ነዛ ሰበይቲ ሹኽ ኢሎም ወይ ድማ ኣብ እዝና ይዛረብዎ ማለት እዩ። እዛ ኣደ ድማ ተስፋ ብምግባር ናብዞም ትሪእዎም ዘለኹም ኣቦ ትኸይድ። ነገር ግን ከም ዝበለቶም ኦ ኣቦይ ድሕሪ ክንደይ መፅባዓን ድሕሪ ክንደይ እዋንን ዝወለድክዎ ውላደይ ከም ኣጋጣሚ ኮይኑ ኣይተዓደልኩን፣ ኣብ ኢደይ ዓሪፍኒ፣ ኣብ ኢደይ መይትኒ። ስለዚ ናይ ሞት መድሓኒት ክትህቡ ትኽእሉ ኢኹም ተባሂሉ ስለ ዝተባሃልኩ ናባኹም መፂአ ኣለኹ። ስለዚ ወደይ ኣድሕኑለይ፣ በቃ ንሱ ጥራሕ እዩ፣ ካልእ ስድራ የብለይን፣ በጃኹም ወደይ ኣድሕኑለይ ምስ በለቶም እዞም ኣቦ ድማ ኦይ እዚ ደኣ እሞ ድሓን ፀገም የለን፣ ንስኺ እኳ እሞ ናይ ሞት መድሓኒት ኣሎ ኢልክ ዝኣመንክሲ ኣነ ደኣ እሞ ክበኪ እየ ብምባል ከም ዝበልዋ በሊ ኣብ ሕድሕድ ገዛ ከይድኪ ሞት ዘይኣተወታ ገዛ እንድሕር ደኣ ረኺብኪ ኮንኪ ካብኡ ሰናፍጭ ኣምፅእለይ ኢሎም ለኣኽዋ። ንሳ ድማ ወዳ ንምድሓን ናብ ሕድሕድ ገዛ ሰናፍጭ እናኣለሸት ከደት። ነገር ግን ሓደ ክልተ ሰለስተ እናበለት ክትከይድ ከላ ኣብዚ ገዛ ሰብ ሞይቱኩም ድዩ? በጃኹም ባ ወደይ ከድሕን መታን ሰናፍጭ ሃቡኒ እናበለት ሓተተት። ንኩሎም ገዛ ዜራ ግን ገሊኦም ሓወይ ሞይትኒ፣ ኣቦይ ሞይትኒ፣ ሓፍተይ ሞይታትኒ፣ ኣደይ ሞይታትኒ እናበሉ ኩሎም በቃ ሰብ ዘይሞቶ ገዛ ምስ ሰኣነት ሽዑ ወዳ ተመሊሳ ቀበረቶ። ሽዑ ናብቶም ኣቦ ከደት። ናብቶም ኣቦ ከይዳ ድማ ከም ዝበለቶም ኦ ኣቦ ኣነ እኮ ተማሂረ፣ ምክንያቱ ኣብ ሕድሕድ ገዛ ሲ ሞት ሲ ኣብ ሕድሕድ ገዛ እዩ ኣትዩ። ኣነ ሞት ሲ ንዓይ ጥራሕ ወደይ ዝወሰደት መሲላት ነይራ እምበር ናብ ኩሉ ገዛ እዩ፣ ማለት ሞት ሲ ናብ ሕድሕድ ገዛ እዩ ኣትዩ። ስለዚ ሲ ሞት ኣሚንካ ምቕባል ሕጊ ተፈጥሮ ምዃኑ ኣሚንካ ምቕባል ምዃኑ ናይ ሞት መድሓኒት ሲ ኣሚንካ ምቕባል ሕጊ ተፈጥሮ ምዃኑ ሲ ኣሚነ ኣለኹ ብምባል ነዞም ኣቦ ካብዞም ኣቦ መድሓኒት ሞት ትረክብ ማለት እዩ። እሺ ኣሕዋት፣ እስካብ ምቕፃል ድማ ናብዚ ማሕበራዊ ሚድያ ሓድሽን መዘራረብትን ዘሎ ሓበሬታታት ክወስደኩም እስኪ ብዚ ቪድዮ እዚ ንጀምር። ኤፌ እንኳዕ ደሓን መጻኻ። ኤፌ ኣብ ቀረባ ግዜ ኢኻ ናብ ስክሪን ተቐልቂልካ። ሶ ዝበዝሕ ኣድማጺ ብዛዕባኻ ዝሓቶ ሕቶ እንተልዩ ኣመጻጽኡ ከመይ እዩ እዩ ዝብል። እስኪ ናብ ኣርት ቅድሚ ምጽንባርካ ዝነበረ ህይወትካ ክትዕለኒ። ተወሊደ ዝዓበኹሉ ቦታ እንዳ ኣባጉና ይበሃል፣ ሽረ ኣከባቢ እዩ። ኣብኡ ተማሂረ፣ ኣብኡ ካብ ቀዳማይ ክሳብ ካልኣይ ደረጃ ትምህርቲ ቤት ኣብኡ ተማሂረ። ካብኡ ኣብ ክበብ ይነጥፍ ነይረ፣ ሙዚቃ ማለት እዩ። ክስታይ ጠብሉሉ ይግበራልኪ። ፕሬዚዳንት ግዜያዊ ምምሕዳር ትግራይ ጀነራል ታደሰ ወረደ ናይ ሓደ ዓመት ፃንሒትካ ከመይ ነይሩ? ናይ ሓደ ዓመት ፃንሖተይ ዝምልከት ዘይተበሉ ናይቲ ዓዲ ሽግራት ክነብሎም፣ እቶም ተኣሽሙ ዝኾኑ እውን ብደንቢ ክበሉ ክስታይ ዝገበርናሉ ነይሩ። ኤንድ ኣብቲ ትልምና እውን ፕላን ዝገበርናሉ እቶም ዝተበሉ ክበሉ፣ ዘይተበሉ እውን ክነብሎም፣ ብደንቢ ከምቲ ክበል ዘበልናዮ ኣየበልናዮን ዝብል ኣሎ። ኤንድ ገለ መለ ኣይገበርናን ማለት ግን ኣይኮነን። ፐርሰናሊ ገለ መለ ኣብኡ ኣቢለ እየ። ኤንድ ክስታይ ዝኾኑ ግን ኣለዉ፣ ብደንቢ ዘይተበሉ ኣለዉ። ስለዚ ከምቲ ክነብሎ ዝሓሰብናዮ ዘይተበሎ ኣሎ ኤንድ ዝተበሎ ኣሎ። ጽቡቕ እሞ ጀነራል ታደሰ፣ ናይ ክስታይን ናይ ተኣሽሙን ግዜ ይግበረልካ። ንዓኺ እውን ተኣሽሙ ዝኾነ ዓመት ይግበረልኪ፣ ብደንቢ ይበለልኪ። ክስታይ ጠብሉሉ ይግበረልኪ። ታንክ። ጓል ኣንስተይቲ እየ፣ ሰብኣይ የብለይን፣ ደቀይ በይነይ እየ ዘዕብዮም። ኣብ ስደት እንድሕር ሃልየ ግድን እየ ክጋገይ፣ ግድን። እንታይ ክገብር ክትብሉ ትሓስቡ? እንታይ ክገብር ኣነ? ግድን ድየ ክጋገይ? ዘይጋገይ ሰብ እካ የለን እዩ፣ ፍጡር ዘይጋገይ ሰብ የለን። ግን በቲ ናታ ዝተጋገየቶ ነገር ትዝርግሕዋ፣ በቲ ናታ ዝተጋገየቶ ነገር ክትፈርድዋ። እንታይ ገይረትኩም? እታ ሓፍትኹም፣ ኣዴኹም፣ ሓትነኹም፣ ኣሞኹም፣ ኩሉ ነገርኩም እያ። ጓል ኣንስተይቲ ባይዘወይ ጓል ኣንስተይቲ እያ። ዋይ። እንታይ ገረኩም ኣነ? እንታይ ገረኩም? እንታይ በዲለኩም? ኣነ ሰትየ፣ ሰትየ ስደት እየ ዘለኹ። ካብ ስድራይ ተፈልየ ኣብ ጽቡቕ ህይወት ዝነብር ዝነበርኩ ጓል ኣንስተይቲ ብዙሕ ነገር ተፈልየ ይነብር ኣለኹ። ካብኡ ክጋገይ ከለኹስ ኣብዚ መጺኹምስ ዝተጋገኽዎ ነገር ክትፈርዱኒ ግን ብጣዕሚ እየ ፈንፊነኩም። ማራ ፈንፊነኩም። ብጣዕሚ ጸሊአኩም። ኣደይ ትሙት ብጣዕሚ ጸሊአኩም። ብጣዕሚ ሓበሻ ምዃነይስ ብጣዕሚ ህይወተይ ጸሊአዮ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ምሳይ ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ሁኑለይ። ይመችኹም።